ሰላም ክቡራትን ክቡራን ተኸታተልቲ ሰላም ቲቪ፣ ከመይ ትቕንዩ? ኣብ ዘለኹሞ ሰላም ጥዕና። እምበር ተመሊስናኩም ኣለና ብሓድሽ ቪድዮ ቁም ነገር እትብል ማለት እዩ። እዚ ኣጋጣሚ ንኣስቴር ከመስግና ይፈቱ ካብ ልበይ። ኩላትና በብዘለና ክነበርትዓ ከዓኒ ብዚ ኣጋጣሚ ምሕፅንተይ ከመሓላልፍ ይደሊ ማለት እዩ። ጉዳይ እዩ። ኦኬ፣ ሓንቲ ሓጻር ከምታ ዝበልኩኹም ሓጻርን ቁም ነገር ዘለዋን ትሕዝቶ ከቕርበልኩም እየ ኢለኩም ኣለኹ። ግዜ ከይበላዕና ናብቲ ጉዳይ ንእተው። ሼር ብምግባር ከኣ ንኩሎም ኣሕዋትና ክትበጽሕ ደስ ይብለኒ። ካብ ኣስቴር ደጊመ ሰላም ጻንሒት ምስዛ ቁም ነገር። ሓደ እዋን እዩ። ጸሊም፣ ቀይሕ፣ ጻዕዳ ኣውዑር ብሓደ ይነብሩ ነበሩ። እቲ ጸሊም፣ ቀይሕ፣ ጻዕዳ ኣውዑር ብሕብረት ብምዃን ኩሉ ግዜ ጸላኢ የባርሩ ነበሩ። ቀለሞም ደኣ ዋላ ኣይራኸቡ እምበር፣ ብቀለሞም ከይሓሰቡ በቲ ሓደ ዓይነት ዘርኢ እንስሳ ብምዃኖም ሓቢሮም ይበልዑ፣ ሓቢሮም ይሰትዩ፣ ሓቢሮም ጸላኢ የባርሩ፣ ሓቢሮም ከኣ የልምዑ ነበሩ። ጸላኢ ግን ነዞም ሕቡራት እዚኦም ክድቅሰሎም ኣይከኣለን። ንብዙሕ ዓመታት ብሓደ ነይሮም ብፍቕሪ ብስኒት። ሰይጣን ናይ ስርሑ ዘይገድፍ፣ ንጸላኢ ንዓኻ መበታተኒ ዝኸውን ስለ ዘየስእን፣ ንዕኦም መፈላለዪ ዝኸውን ሓደ እንስሳ ናብኦም መጸ፣ ጸላኢኦም ንዕኦም ዝመስል። ከምዚ እውን ብምባል ጀመሮም። ብምፍላይ ነቲ ቀይሕን ነቲ ጸሊምን ብምፍላይ፣ "ንስኻትኩም ኣብ ጸልማት ኣቲኹም ክትፍለጡ ኣይትኽእሉን ኢኹም። እቲ ጻዕዳ ግን ኣብ ጸልማት ብዙሓት ጸላእቲ ተመጺኦም ከፈሽለኩም ስለ ዝኽእል፣ ነቲ ጻዕዳ ኣጥፍእዎ" ኢልዎም። እቲኦም ንነዊሕ እዋን ብሕብረት ዝመጹ ኣብ ሓንጎሎም እዚ ዘረባ እዚ ምስ እተወሎም፣ ከም ፍጡራት መተን ተሰሓሒቶም ትኽክል ብምባል ነቲ ጻዕዳ ሓዎም ኣጥፍእዎ። ብምቕጻል ወየ ሕማቕ ጸላኢ ስለ ተሰምዖ፣ ዘውጽኦ ሓሳብ ስለ ተመቸዎ፣ ደጊሙ ናብቲ ጸሊም ከደ። "ንስኻ ጸሊምን ሓደን ኢኻ፣ ብርቱዕን ኢኻ። ዝመጸ ይመጽእ ጸላኢ ከሸንፈካ ኣይክእልን። ሓደ ተመጺኡ ነቲ ሓደ ምዃን ኣይኣብየካን። ብዙሓት ተመጺኦም ግን ለይቲ ለይቲ ተሓቢእኻ ክትሓድር፣ ኣብ በዓቲ እውን ክትሕባእ ስለ ትኽእል፣ ነቲ ቀይሕ ግን ከፍልጠካ ስለ ዝኽእል፣ ነቲ ቀይሕ እውን ኣጥፍኣዮ" በሎ። እንደገና ተመሊሱ ነቲ ቀይሕ ኣጥፍኦ እቲ ጸሊም። እቲ ጸሊም በይኑ ተረፈ። ጸላኢ መጨረሽታ ነቲ ጸሊም እውን መጺኡ ኣጥፍኦ። ሓጻር እያ። እንድሕር ተረዲእኹምኒ፣ ኣብዚኣ ክብለኩም ዝደሊ፣ ተዛረብቲ ትግርኛ፣ ባህልና ሓደ፣ ሃይማኖትና ሓደ፣ ብሃይማኖት ብፍቕሪ፣ ብሙስሊም ብሙስሊሙ፣ ክርስትያን ብክርስትያኑ ንነዊሕ ዓመታት ብሓደ ክንደይ ጸላእቲ ኣባሪርና ኢና። እዚ ጸላኢ ነዊሕ ዓመት ዘይደቀሰ ግን፣ እንሆ ሕጂ ኸኣ ብሕብርን ብቐለምን ብቋንቋን ኣብ ርእስና ብምጽዋት፣ ብሓደ ሓደ ዓበይቲ መራሕቲ ስልጣናት ንዓኣቶም ብምዕሳብ፣ እቶም ዓበይቲ ስልጣናት ከኣ ብዘይምፍላጦም ጥራይ ኣብ ወንበር ከፍ ኢልካ ምምራሕ እምበር፣ ወላ ሓንቲ ፍልጠት ዘይብሎም ህዝብን ህዝብን የጋራጭዉ ይውዕሉ ኣለዉ። ንሕና ግን ንምንታይ ኢና ንጋጮ ኢና ክንብል ዝደሊ። ኣብ ኮመንት፣ ኣብ ፌስቡክ፣ ብኣካል እንሆ ፈቐዶ ንበታተን፣ ግን ኣይሞትናን። ከምቶም ሰለስተ ኣውዑር ዝሓበሩ ዝነበሩ፣ እቲ ሓደጋ ይበጽሐና ኣሎ እምበር ኣይጠፋእናን። እስካብ ንጠፍእ ግን ንሕና ክንጸንሕ የብልናን። ስለዚ ኣሕዋተይ፣ ኣነ እየ ቀይሕ፣ ኣነ እየ ሃፍታም፣ ኣነ እየ ወዲ ክቡራት ገዲፉ ንዝተሓተ እንዳልዐልና፣ ንዝጠመየ እንዳጽገብና፣ እንዳብላዕና፣ ንዝተጋገየ እንዳኣረምና፣ ብሓደ ዓይነት ቋንቋ ትግርኛ ብሓደ ኮይንና ንምንታይ ዘይንነብር? ንምንታይ ፍቕሪ ዘየሸንፈና? ንምንታይ ኢና ኢቭን ምሽ ካብ ኤርትራ ውሽጢ፣ ካብ ወዲ ኣስመራ፣ ወዲ ዓዲ ቀይሕ፣ ወዲ ሰንዓፈ፣ ወዲ ሓመሸናይ እንዳበልና እንዳተጻረፍና ካብ ንውዕል፣ ንምንታይ ካብ ኖን ካብ ኣስመራ ትግራይን ኤርትራን ክልቲኤን ሓደ ዓይነት፣ ሓደ ቋንቋ፣ ሓደ ባህሊ ከም ዘለዎም ፈሊጥና ንምንታይ ብፍቕሪ ዘይንነብር? ከምዚ ኢለ ብምዝራብ ነቲ ርእሱ ንእሽተን ማለት ኣለካ እንዶ ብናይ ሕማቕ ነገር ዝመልእዎም ምንም ዘይክመስሉ ይኽእሉ እዩ። እስቲ ልቢ ኢልና እዛ ቪድዮ እዚኣ ነዳምጻ። በተለይ ከዓ ክንድቅስ ከለና። ኣብዚ ዓለም ካብ ኩሉ ዝዓበየ መን ድዩ? ካብ ኩሉ ዝዓበየ ፈጣሪ እዩ። ፈጣሪ ግን ንኽፍኣትና፣ ንምትሕስሳድና፣ ንምቅታልና ክኢሉ ምሽ ጽቡቕ ንነብር ኣለና? ወላ ፈተናታት እሞ እቲ ፈተናታት ባዕልና ዘምጸናዮ ኢና። ንሰይጣን እንዲ ዝኣትወና፣ ግን ነቲ ሰይጣን ካብ ባዕልና ዕድል ንህቦ ኣለና። ኣብ ፌስቡክ ዝተጋገየ ኣክንዲ ምእራም ምጽራፍ ብዓሌትን ዘርእን ኣልዒልካ። ኣብ ሓጺር ቀምሻት ገለ መለታት ዝተገበራ ዘምዕበያኽን ዘበደለክን ገለ እንዳበልና ኣክንዲ ብውሽጢ መስመር ኣቲና ሓፍተይ መዓረይ ከምዚ ግበሪ። እስኪ ሞክርዋ እዚኣ። ኣነ ተተጋግየ ብውሽጢ መስመር ኣቲኹም ሓፍተይ ከምዚ ግበሪ ተኢልኩምኒ ኣነ 100% ተቐቢለ ቀይረ እየ። ብጸርፊ ግን ምንም ዝመጽእ ቁም ነገር የለን፣ እንትርፊ ምጭራሽ። ነንባዕልኻ ቦሎ ሃቦ። ኣነ ትሑት እየ ዝብል ሰብ የለን። ንስኻ ዘርእኻ ከፍ ክተብል ከለኻ እቲ ሓደ ከፍ ኣይብልን። ዝቕ ኣቢልካ ክትጸርፎ ንሱ እውን ኣነ ልዕለ እየ ክብለካ። ግን እንታይ ክኸውን ኣለዎ? ምስምማዕ ዝብልዎ ነገራት ኣሎ። ክንሰማማዕ ተተፋቒርና እቲ ዝበለጸ እዩ። ደሓር ከኣ እቲ ሸይጣን ከኣ እዩ ኣብ ብዘለዎ ኣይምለሰናን እዩ። ስለዚ ኩለና ኣሕዋት ተዛረብቲ ትግርኛ፣ በተለይ ከኣ ተዛረብቲ ትግርኛ፣ ሰብ ሓደ ቋንቋ፣ ሰብ ሓደ ሃይማኖት ኢና፣ ሰብ ሓደ ባህሊ ኢና። ፈጣሪ ብዙሕ ቋንቋ ንምፍጣር ዘየሸገሮ፣ ብዙሕ ዓይነት ሕብሪ ንምፍጣር ዘየሸገሮ፣ ንሕና እንተስማሚዕና ንምኻድ እንታይ እዩ ዘሸግረና? ስለዚ በጃኻትኩም ክቡራት ኣሕዋተይ፣ ሓንቲ ላይክ፣ ሓንቲ ሼር ብምግባር፣ ሓንቲ ላይክ፣ ሓንቲ ሼር ብምግባር፣ ኣነ ምንም ዝጥቀመሉ ነገር የለን ካብዚ ቪድዮ እዚ። ካብዚ ፔጅ እዚ ምንም ዝኣትዎ ዝረኽበሉ ረብሓ ምንም የለን። ሕልናይ ብዘበገሶ ግን ነዞም ሽኮራት ኣሕዋተይ ንምንታይ ከምዚ ኢለ ዘየካፍሎም ኢለ። ኣነ ኣብ ስደት ኣለኹ። ሽንቲ ቤት ይጸርግ፣ ገዛ ይሓጽብ፣ ብዙሕ ይድቅስ፣ ኣብ ስራሕ የውዕሎ፣ መዳም ትድህለኒ። ኣብ ርእሰይ ኣድኒነ ይሰርሕ። ኣብ ዓደይ ኮይነ ግን ከም ድሌተይ ኣፈይ መሊአ እንዳተዛረብኩ ከም ድሌተይ ክነብር ይኽእል። ኣብ ስደት ኩልና እስካብ ዝወጻና ኸኣ እቲ ችግር ክኢልና ጽቡቕ እንዳተመነና እምበር ዋይፋይ ናይ ዓዲ ማትና እንዳተጠቐምና ኣብ ዓዲ ማትና ሰፊርና ናይ ዓድና ማንቀኛታት ክንከውን የብልናን። ስለዚ ብዙሕ ተለፍለፍካ ዋጋ የብሉን። ካብ ጉይ ምዓል ክሳድ ምሓዝ እሞ ልቢ ንበል፣ ልቢ ንግበር። ነቲ ጸላኢ ትማሊ ብሕብረትና ዘባረርናዮ ጻዕዳ ሎሚ እውን ብሲስተም ተጠቕሊሉ ናብ ዓድና ኣትዩ ፋሕ ጭንግራሕ ይፈጥር ኣሎ። ነቶም ብላዕሊ ብወንበር ኮይኖም ዘሙቑ ዘለዉ ዝቦታስና ሓለፍቲ እግዚኣብሄር ናይ ኢዶም ይሃቦም። ንሕና ግን ጸሎትና ምትሕልላይ ይፈለየና፣ ፈጣሪ ምእንትን ክሰምዐና። ኣይኮነን ድዩ ኣሕዋት? ብጣዕሚ እየ ዝፈትወኩም። ዝተዛረብክዎ ልብና የሕድሮ። ተተጋግየ ከኣ ብውሽጢ መስመር እንዳኣተኹም ክትረኽቡኒ ትኽእሉ ኢኹም። ኣብ ዘለኒ ትርፊ ግዜ ከዛርበኩም ይኽእል እየ። ብዙሓት ተገዲስኩም ስልከይ ትድውሉ ኣወዳት ዘልዕለኩም ሰባት ግን ዋላ ኣጓላት ግን ብጣዕሚ ይቅርታ፣ ኩሉ ግዜ ብስራሕ ስለ ዘሕልፎ እየ። እና እንዳደወልኩም ትጻረፉ እውን ጸርፊ ግደፍዎ ኣሕዋተይ መዓረይ። ጸርፊ ክትጸርፉኒ ከለኹም ምጽራፍ ኣይኣብየንን እዩ። ግን ካብ ጸርፊ ዝርከብ የለን። ፍቕሪ የሸንፍ ኢለ ስለ ዝኣምን ብፍቕሪ ከሸንፈኩም እየ ንኹልኹም። ስለዚ ኣሕዋት ካብዚ ቪድዮ እዚ ዝጥቀሞ ናይ ሕልና ዕግበት እምበር ናይ ገንዘብ ኣይኮነን። ኣነ ሰሪሐ ዘምጻኽዎ እየ ገንዘብ ዝእቱ ናብ ገንዘበይ እምበር በዚ ቪድዮ ንኣምሳል ዘይኮነ ካብ ልበይ እየ ዝሰርሖ። ስለዚ ብጣዕሚ እየ ዝፈትወኩም። ሼር ብምግባር ንብምልእኹም ተዛረብቲ ትግርኛ ኣብጽሕለይ። ባይ። ፍትውትውትውትው እየ ዘብለኩም።